ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ትቕንዩ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? ሕጂ ቀሪብናልኩም ዘለና መቐጸልታ ናይቲ ኣብ ዝሓለፈ መደባትና ዝካየድ ዘሎ ውድድር ታሪኻዊ ፍልጠት ቡያ ኣብ ዞባ ጋሽ ባርካ ብመንእሰያት ሰራሕተኛታት እዩ ክኸውን። ናይ ቀዳማይ መድረኽ ውድድር እዩ ክኸውን። ኣብዛ መድረኽ እዚኣ ዝወዳደሩ ተወዳደርቲ ናብ መድረኽ ክዕድም እየ። ብሞራል ኣሰንዩለይ። ቀዳማይ ተወዳዳራይ ኪዳነ ክፍለ የሱስ ካብ ንኡስ ዞባ ላዕላይ ጋሽ። ካልኣይ ተወዳዳራይ ኣምለሶም ሰረቐ ካብ ንኡስ ዞባ ሞጎሎ። ሳልሳይ ተወዳዳራይ ዑመር ኢድሪስ ካብ ንኡስ ዞባ ከርከበት። ከምኡ እውን ፍትሓዊ እስቲፋኖስ ካብ ንኡስ ዞባ ባረንቱን እዮም። ሕራይ፣ እንኳዕ ብደሓን መጻኹም። እንኳዕ ደሓን ጸናሕኩም። ኣብቲ ዝሓለፈ ውድድራት ተኸታቲልኩሞ እንተኾይንኩም፣ ሙሉእ መልሲ ይብል ነይሩ ብብዝሒ። ሕጂ ሞራልኩም ከመይ ኣሎ? ንስኹም ከ ብዙሕ ሙሉእ መልሲ ከተብሉኒ ዲኹም ዋላ ብጣዕሚ እየ ትፈቱ ከምኡ ሙሉእ መልሲ ገለ ክብል ክሓታ ከለኹ እያ ትጅምር። ስለዚ ተመሳሳሊ ዘሎ ሞራልና ኩላትና? እወ፣ ንሕና እውን ሙሉእ መልሲ ክነብል ተስፋ ንገብር። ጽቡቕ። ሓራይ። ኪዳነ ክፍለ የሱስ፣ ብኣኻ እየ ክጅምር። ኣስተውዕል። ብዙሓት ሰልፍታት ዝሓቖፈትን ናጽነት ዝጠልብን ቀጽሪ፣ ቀጽሪ ናጽነት ኤርትራ መዓስ ተመስሪታ? ወግዓዊ ልሳን ናይታ ቀጽሪኸ እንታይ ትበሃል ነይራ? ኣብ 1950 ተመስሪቱ፣ 75 ካብ ህዝቢ ኤርትራ ከኣ ደላይ ናጽነት ነይሩ። እታ ሕቶ ኣስተውዕለላ። ቀጽሪ ናጽነት ኤርትራ መዓስ ተመስሪቱን ወግዓዊ ልሳናኸ መን ትበሃል ነይራ እያ? ካብ ሌክ ሳክሰስ ምስ ተመልሱ 1950 ተመስሪቱ፣ ወግዓዊ ልሳን ናታ ከኣ ደሃይ ኤርትራ። ሓራይ፣ ክልተ መልሲ መሊስካ ኣለኻ፣ 2 ነጥቢ ረኺብካ ኣለኻ ማለት እዩ። ብዙሓት ሰልፍታት ዝሓቖፈትን ናጽነት ዝጠልብን ቀጽሪ፣ ቀጽሪ ናጽነት ኤርትራ መዓስ ተመስሪታ? ወግዓዊ ልሳናኸ መን ትበሃል ነይራ እያ ትብል ነይራ እታ ሕቶ። ጥሪ 1950 ተመስሪታ። እታ ጋዜጣ ኸኣ መን እያ ትበሃል ነይራ? ሓንቲ ኤርትራ እያ ትብል ነይራ። ኣምለሶም ሰረቐ ካብ ሞጎሎ። እንታይ ሞያኻ ወይ ኣብ ምንታይ ኢኻ ትነጥፍ ስራሕካ? ስርሐይ ኣብ ሚኒስትሪ ሕርሻ። ሚኒስትሪ ሕርሻ። ኣዎ። ከም ምንታይ ኮንካ ኢኻ ትነጥፍ ወይ ስራሕካ? ኦኬ፣ ስርሐይ ኣብ ሚኒስትሪ ሕርሻ ንኡስ ዞባ ሞጎሎ ኮይነ፣ ኣብ ምውሃድ ምዕቃብ ማይን ሓመድን ልምዓት መስኖ ናይቲ ንኡስ ዞባ እሰርሕ። ከመይ ኣሎ እሞ እቲ ከባቢ በቲ ናትካ ሞያ ወይ ስራሕ ክትግምግሞ ከለኻ? ብጣዕሚ ጽቡቕ። እቲ ህዝቢ ኣብ እቲ ናይ ሕርሻ ንጥፈታት ስለ ዝሳተፍ፣ ብኡ እውን ስለ ዝነብር፣ እቲ ንጥፈታት እውን ኣዝዩ ጽቡቕ፣ ዳርጋ ዝበዝሕ ባክግራውንድስ ስለ ዝኾነ፣ ካባና ካብቶም ሞያውያን ንላዕሊ እውን ተድንቖምን ካባኻ ንላዕሊ ተመክሮ ዘለዎም ስለ ትረክብ ጽቡቕ እዩ። ኣረ፣ ኣነስ ናብ ንኡስ ዞባ ሞጎሎ ከይደ ሕርሻ ክፍትን እንተሓሲበስ እንታይ ተመኽረኒ? ኣብ ምንታይ እንተነጠፍኩ ሓይሽ? ከምኡ መጸኒ ሓደ ሓደ ግዜ ሓሳብ። You are welcome። ብፍላይ ካይላ ትኽእሊ ተኾይንኪ። ካይላ። ጽቡቕ። ማሕበር መንእሰያት ሞያዊ ስልጠና ክህቡ ከለዉ ምስኦም ክስልጥን እየ መጽየ። ጸገም የለን። ሕራይ፣ የቐንየልና። ናብ ቀዳማይ ሕቶኻ ከነብልና። ኦኬ። ጉዳይ ኤርትራ ኣብ ባይቶ ሕቡራት ሃገራት ኣብ መስከረም 1950 ክቐርብ እንከሎ፣ ንቐጽሪ ናጽነት ዝወከሉ መራሕቲ ጥቐስ። ኦኬ። ንቐጽሪ ናጽነት ዝወከሉ መራሕቲ ተላ ባይርኡ። ሶሪ፣ ንቐጽሪ ናጽነት ዝወከሉ መራሕቲ ሼኽ እብራሂም ሱልጣን፣ ኣጆኻ፣ ሙሉእ መልሲ ኣብለኒ። መልሲ። እታ ሕቶ ጉዳይ ኤርትራ ኣብ ባይቶ ሕቡራት ሃገራት ኣብ መስከረም 1950 ክቐርብ እንከሎ ንቐጽሪ ናጽነት ዝወከሉ መራሕቲ ሓንቲ ረኺብካያ ኸኣ ሸኽ ኢብራሂም ሱልጣን፣ እቲ ካልኣይ ከኣ መን እዩ? ኣቦና ወልደኣብ ወልደማርያም እዮም። ክልተ ነጥቢ ረኺብካ ኣለኻ። ዑመር ኢድሪስ ንኡስ ዞባ ከርከበት። ናብ ከርከበት ጋሻ ተዝመጽእ ናበይ ሒዝካዮ ምኸድካ? ቀዳመይቲ። ናብ ዲጋ። ናብ ዲጋ። ክንደይ ግዜ ከይድካ ኣለኻ? ክልተ ግዜ ከይደ ኣለኹ። ክልተ ግዜ። እዋ። ሕጂ ብዚ ቀረባ ግዜ ከይድካ ነርካ? ኣብዚ ቀረባ፣ ቀረባኻ ተኮይኑ ብዙሕ ግዜ ኣይትከዶን። ኣብ ጥቓኻ ተኮይኑ ምሽ? ዓሚ ከይደ ነይረ። ዓሚ ከይድካዮ ነርካ። እዋ። ከመይ ኣሎ እሞ? ጽቡቕ እዩ፣ ደሓን እዩ። ጽቡቕ ኣሎ፣ ማይ መሊኡ ኣሎ? መሊኡ ኣሎ፣ ፈሲስ። ኣረ፣ ሕጂ ንሕና ተመጺና ግን ሒዝካና ክትከይድ ኢኻ ምሽ? ኢንሻላህ። ኢንሻላህ። ኣረ፣ ቀዳማይ ሕቶኻ፣ ኮሚሽነር ኣንሶ ማቴንሶ ንዝነደፎ ቅዋም ዘጽድቕ ቅዋማዊ ባይቶ ክህሉ ስለ ዝነበሮ ብቐጥታን ብተዘዋዋርን ብዝተኻየደ ምርጫ ወከልቲ ተመሪጾም ዘቑምዎ ባይቶ ኤርትራ ክንደይ ኣባላት ነይርዎ? ክንደይ ማሕበራት? ኣብዚኣ ኣላትካ ከተንብባ ትኽእል ኢኻ። 64። ኣዋይ፣ ሰኣን ንእሽተይ ኣይመለስካያን። ሓንቲ ዕድል እያ ነይራ። ኮሚሽነር ኣንሶ ማቴንዞ ንዝነደፎ ቅዋም ዘጽድቕ ቅዋማዊ ባይቶ ክህሉ ስለ ዝነበሮ ብቐጥታን ብተዘዋዋርን ብዝተኻየደ ምርጫ ወከልቲ ህዝቢ ተመሪጾም ዘቐውምዎ ባይቶ ኤርትራ ክንደይ ኣባላት እዩ ነይርዎ? 68 ኣባላት እዩ ነይርዎ። ፍትሓዊ እስቲፋኖስ፣ ክንደይ መጽሓፍ ተንቢብካ ኣለኻ? ብሕጽር ዝበለ። ኣይ፣ ውሑድ እዩ። ውሑድ እዩ። ተጠቐስናዮ እስከ ኣይንሓፍር። ደሓን እስኪ ጥቀሰልና። ደሓን። ታሪኻዊ መን መን በጺሕካየን ኣለኻ? እዋ፣ ደሓን እየን። ብርክት ዝበላስ ኣንቢበ ኣለኹ። ኣብዘን ናይ ታሪኽ ዘለዋ፣ እዘን ቅጽታት ዝበዝሓ ካብአን። ናይ ኣለም ሰገድ። ሰለስቲኤን። ናይ ዓዋተ፣ እታ ዳሕረይቲ እኮ ኣይንበብኩዋን ዘለኹ። ኣየንቲ ኤርትራ ድያ ተሪፋትካ? እዋ፣ እታ ናይ መወዳእታ ቨርጅን ማለት እዩ። ብዙሕ እዩ። ኣብዚ ተመጺኻ ኸዓ ክሳይ ይገብረካ እዩ። ይጠፍኣካ። ዋላ እናፈለጥናዮ መልሲ ከይጠፍኣና ንፈርሕ። ሓራይ፣ ቀዳማይ ሕቶ። ኣብ እዋን ፈደሬሽን ዝቖመ መንግስቲ ቀዳማይ መራሒኡን መን ነይሩ? ቀዳማይ ኣቦ ወንበር ባይቶ ኤርትራ ዝነበረኸ መን ነይሮም? ኣብ ግዜ ፈደሬሽን ዝነበረ ፕሬዚደንትን ቀዳማይ እኮ ተድላ ባይሩ እንድዩ መራሒ። ባይቶ ኸዓ እድሪስ መሓመድ ኣደም። ኣይኮነትን። ክልተ ነጥቢ። ኣብ እዋን ፈደሬሽን ዝቖመ መንግስቲ ቀዳማይ መራሒ ከምቲ ዝበልካዮ ተድላ ባይሩ እዩ ነይሩ። ናይቲ ሽዑ ዝቖመ ባይቶ ግን ዓሊ ራድኣይ እዩ ነይሩ ኣቦ ወንበር። ኪዳነ፣ እንታይ እዩ ሞያኻ? ፋርማሲ። ፋርማሲስት ኢኻ? እዋ። ኦ። እሞ መዓስ ግዜ ደኣ ትረክብ ከተንብብ? ብዙሕ ሰዓታት ዶ ትሰርሑ ሓቀይ? እዋ፣ ብዙሕ ግዜ እንዲና፣ ብዙሕ ሰዓታት እንዲና ንሰርሕ። ኣብቲ ትርፊ ግዜ ግን ዝንባለ ስለ ዘለኒ ነዚ ጉያ ኣከታተለ፣ ዋላ መጻሕፍቲ እውን ኣብቲ ትርፊ ግዜ ዝረኸብኩሉ ግዜ የንብብ እየ። ተዘካሪ ምስ ኣንበብካዮሲ ካብ ርእስኻ ዘይተፈለየ ስርሒት ወይ ቅያ ወይ ዛንታ እንታይ ኣሎ? ቀሺ ጁሰፔ ሳፔቶ ኣብ 1869 ብዓሰብ ኣትዩ ከም ቀሺ ተመሲሉስ ንኢታልያውያን ንመግዛእቲ ዝኸውን ቦታ ከጣጥሓሎም ብምኽኣሉ እቲ መስርሕ የገርመኒ ማለት እዩ። ይገርመካ፣ ቀሺ ከሎሲ ናይ ስለያኻ ኮይኑ ጸኒሑ። እዋ። ብጽቡቕ ድዩ ዝገርመካ ዋላ እቲ ተንኮል ገለ እዩ ዝደንቀካ? ተንኮል ናይ ተንኮል ናይ መግዛእቲ እዚ። ክገርመካ ዝበዝሐ ሰብ ዝሓቶ እዚኣ ክሓቶ ከለኹ እቲ ቅያታት፣ እቲ ስርሒታት ገለ እዩ ዝነግር። እቲ ተንኮል ክሳብ ሕጂ ዘዕመሞ ግን ንስኻ ቀዳማይ ረኺበ ኣለኹ። ኣነ ኩሉ ሓሊፉ እዩ። ኣራይ፣ ናብ ካልኣይቲ ሕቶና ክንከይድ ኢና። ሳልሰይቲ ክፍሊ ናይ ተጋድሎ ሓርነት ኤርትራ ክትነጥፈሉ ዝተወሰነላ ከባቢ ኣበይ ነይሩ? መራሒኣኸ መን ይበሃል? ሳልሰይቲ ክፍሊ ናይ ተሓኤ። ኣብ እኩለግዛይን ሰራየን እዩ ነይሩ። መራሒኣ? ዓብደልከሪም ኣሕመድ። ሙሉእ መልሲ! ሙሉእ መልሲ! ሙሉእ መልሲ! ሳልሰይቲ ክፍሊ ናይ ተጋድሎ ሓርነት ኤርትራ ክትነጥፈሉ ዝተወሰነላ ከባቢ ኣኮሎግዛይን ሰራየን እዩ ነይሩ። መራሒኣ ኸኣ ዓብደልከሪም ኣሕመድ እዩ ነይሩ። የቐንየለይ ሙሉእ መልሲ ስለ ዘበልካኒ። ኣምለሶም። ካልኣይቲ ሕቶ፣ እቲ መቐጸልታን ጥርዝን ናይ ቅድሚኡ ዝነበረ ስልጣነታት እዩ ተባሂሉ ዝግለጽ ንግስነት ኣኽሱም ኣብ ቀዳማይ ዘመን ናይ ሓበራ መዋእል ክምስረት እንከሎ ዝጠርነፈን ከተማታት ጥቐስ። ኣክሱም ብዓባያ፣ ኣድሊስ፣ ተኾንዳዕ፣ መጠረ፣ ከስከሰ። ሙሉእ መልሲ። እዋ፣ ሓንሳብ ምስ ጀመርኩስ ይቕጽል ኣለኹ። እቲ መቐጸልታን ጥርዝን ናይ ቅድሚኡ ዝነበረ ስልጣኔታት እዩ ተባሂሉ ዝግለጽ ንግስነት ኣኽሱም ኣብ ቀዳማይ ዘመን ናይ ሓባራዊ መዋእል ክምስረት እንከሎ ዝጠርነፈን ከተማታት ጥቐስ እያ ትብል ነይራ። ኣዱሊስ፣ ቀሓይቶ፣ ከስከሰ፣ ተኾንዳዕ፣ መጠራን ኣኽሱምን እዩ። ሕጂ ትረሳስኑ ኣለኹም። ዑመር እድሪስ፣ ረሲንኩም ከለኹ ዶ ቅጽል ወላ? ቀጽል። ዓራይ። መበገሲ ጠንቂ ናይቲ ኣብ 1970 ኣብ ዑና ዝተኻየደ ጃምላዊ ህልቂት እንታይ ነበረ? ኣብቲ ከባቢ ዝነበረ ህዝቢ ተጀሲስኩም ኢሉ ስለ ዝኣመኖም ጠንቂ ናቱ እሱ እዩ ነይሩ። ተረዲኣትካ ኣላ እታ ሕቶ ምሽ? ኣብ 1970 ኣብ ዑና ዝተኻየደ ጃምላዊ ህልቂት እንታይ እዩ ጠንቁ እያ ትብል። ጠንቂ መበገሲ? ኣብ ዓንሰባ ዝተገብረ ውግእ ናይ 1968። ኣይመለስካያን። ጠንቅን መበገስን ናይቲ 1970 ኣብ ዖና ዝተኻየደ ጃምላዊ ህልቂት እንታይ ነይሩ? ኣዛዚ ካልኣይ ክፍለ ጦር ኢትዮጵያ ዝነበረ ጀነራል ተሾመ እርገቱ ኣብ ከባቢ ባልዋ ስለ ዝተቐትለ እዩ። ፍትሓዊ፣ ተመሊሰ ናባኻ። ኣራይ፣ ህዝባዊ ግንባር ኣብ ሳሕል ካብ ዝተኸሎም ንኣሽቱ ፋብሪካታትን ኣብያተ ዕዮታትን ኣርባዕተ ጥቐስ። ፋብሪካ ኮንጎ፣ ጋራጃት። መን? ጋራጅ። ኣራይ። መፍረይ ናይ መድሃኒት። ፋብሪካታት ናይ ኮንጎ፣ ናይ መድሃኒት። ናይ ሕክምና ማእከላት ከዓ። ቀጽል። ብዙሕ ግዜ ኣለካ። ተደፊንን። ህልም ዶ ኢልካ? ሓራይ፣ ክልተ ነጥቢ ኢኻ ረኺብካ ዘለኻ። ህዝባዊ ግንባር ኣብ ሳሕል ካብ ዝተኸሎም ንኣሽቱ ፋብሪካታትን ኣብያተ ዕዮን ኣርባዕተ ጥቐስ እያ ትብል ነይራ። ፋብሪካ ሽዳ፣ ናይ ጽሬት ንዋት፣ ዕሹግ መግቢ፣ ጠሓንቲ መካይን፣ ናይ መግቢ መስርሒ ንዋት፣ ናይ ዕንጸይትን ሓጺንን ፍርያት ዝሰርሕዎ ኣብያተ ዕዮ፣ ፋብሪካ ፓስታ እንዳ ፎርኖ፣ ናይ ስፌት ቆርበትን ኣብያተ ዕዮ መደበራት ኤሌክትሪክን እየን። ራይ፣ ናብ ሳልሳይ ሕቶና ንኸይድ ኣለና። ብብዝሒ ትሸጥዎ መድሃኒት እንታይ እንታይ እዩ? ብብዝሒ ድሃልኽ ኣብቲ ንኡስ ዞባና ዓሳው ስለ ዝኾነ ናይ ዓሶ እዩ ብብዝሒ ድሃልኽ። ድሕሪኡ ናይ ረኽሲ መድሃኒታት እዮም ዝሃልኩ። ብብዝሒ ግን ካብ ኩሉ ዝለዓለ ናይ ዓሶ ኢና ንህልኽ ንሕና። ናይ ዓሶ ግዜ ኣለዎ ዶ? እወ፣ ወቕቲ ኣለዎ እንዲ። እወ። ኣብቲ ወቕቲ ግን ኣዝዩ ብዙሕ ኢና ንህልኽ ማለት እዩ። ኣዝዩ ብዙሕ። እወ፣ እወ። ጀካ መድሃኒት ምዕዳል ካልእ ናይ ጎስጓሳት ስራሓት ኣሎ ዶ? እወ፣ ብኣኹም ኣሎ፣ ዝካየድ? ኣሎ እንድዩ። ግን ኣብ በዓል ወርሒ 9፣ ወርሒ 8 ክኸውን ከሎ ዝናብ ብብዝሒ ስለ ዘሎ፣ እቲ ዓሶ ዳርጋ ብርትዕ ይብለና እዩ። ኣረ፣ ኣብቲ ወርሒ 8፣ 9 ገለ ክንመጽእ እንተደሊና፣ እንታይ ክንገብር ኣለና? ዓሶ ኸኣ ክሕዘና ላምስያ ኸኣ ስለ ቀሪብናልኩም ክንጸንሕ ኢና። ላምስያ፣ ጽቡቕ፣ ጽቡቕ ሓሳብ እዩ። ካብ ከኒና ክትበናስ ላምስያ ክትበና ዝሓሸ። ናብ ሳልሳይ ሕቶና በል ከነብል ኢና። ኪዳነ፣ ኣብ ዋዕላ ኣዶብሓ ካብ ዝሓለፈ ውሳኔታት ኣርባዕተ ጥቐስ። ኣራይ፣ ዋዕላ ኣዶብሓ እቲ ዕላምኡ ነተን በበይነን ፋሕፋሕ ኢለን ዝነበራ ክፍልታት ንምጥርናፍ እንድዩ ነይሩ። ሕጂ እታ ቀዳመይትን ካልኣይትን ኣብየን ነይረን፣ ንዐን የሕቢርካ፣ ሓደ መሪሕነት፣ ሓደ ሳውራ ኣብ ሜዳ ንኽህሉ እዩ ነይሩ እቲ ሓሳብ። ሽዑ ውሳኔታት እቲ ውሳኔታት ዝሓለፈ ከኣኒ፣ ግዜ። ሓንቲ ኮሚተ ቆይማ ነቲ መሪሕነት ተካይድ ናብ ጉባኤ እትመርሕ ተመሪጻ። ካልኣይ፣ ፍልልያት ንኸይህሉ፣ ኣብ መንጎ ተጋደልትስ ፍልልያት ንኸይህሉ ኸኣ ጥብቂ መልእኽቲ ሓሊፉ። ሕራይ፣ ካብተን ክትዝርዝረን ዝተጸበናካ ሓንቲ ጥራይ ኢኻ ዘርዚርካ፣ ስለዚ ሓንቲ ነጥቢ ረኺብካ ኣለኻ። ኣብ ዋዕላ ኣዶብሓ ካብ ዝሓለፈ ውሳኔታት ኣርባዕተ ጥቀስ እያ ትብል ነይራ እታ ሕቶ። ቀዳማይ፣ ሃገራዊ ጉባኤ ኣብ ውሽጢ ሓደ ዓመት ክካየድ። እታ ንስኻ ዝጠቐስካያ፣ ነቲ ጉባኤ እተዳሉ ኣሰናዳኢት ሽማግለ ክትቀውም። ሳልሳይ፣ ኣብ ልዕሊ ተጋደልትን ህዝብን ዝተፈጸሙ ገበናት እተጻሪ መርማሪት ሽማግለ ክትቀውም። ራብዓይ፣ ኣባላት ላዕለዋይ ባይቶ ክሳዕ ጉባኤ ዝጋባእ ኣብ ዘለዎ ክጸንሑ፣ ስልጣኖም ግን ክሕጸር፣ ሰውራዊት መሪሕነት ኣልቅያዳ ኣልሰውርያ ግን ክትስረዝ። ሓምሻይ፣ ሓለፍቲ ክፍልታት ነበርን ምክትላቶምን ናይ መሪሕነት ተራ ከይወሃቦም ዝብል ውሳኔታት እዩ ተመሓላሊፉ። ሕራይ፣ ኣምለሶም፣ ኣብ ሞጎሎ ምስ ህዝቢ ዝበዝሐ ስራሓትካ ዝተሓሓዝ ምሽ? ብልክዕ። ስለዚ ብምንታይ ቋንቋ ትረዳድኦም? እቲ ኣብ ሞጎሎ ዘሎ ብሄር ወይ ድማ ሕብረተሰብ ዝበዝሕ ዳርጋ 90 ሚእታዊት ብናራ ዶሚናንት ዝኾነ፣ ውሑድ እውን ትግረ ኣለዉ። ስለዚ ኣብ ዝበዝሕ ትርጁማን ሒዝና ኢና ንኸይድ። ሓደ ሓደ ኸኣ ኣነ እኳ ዳርጋ ነዊሕ ዓመት፣ ዳርጋ ኣብ 8 ዓመት ገይረ ኣለኹ፣ ቆቁሩብ ክሕዝ ጀሚረ ኣለኹ ማለት እዩ። ሕጂ ንኽረዳእካ ድኽእል ቆቁሩብ ተቢልካ ግን ዝያዳ ረድኢት፣ ዝያዳ ብሰፊሕ ክረድኡካ ግን ተርጎምቲ ሒዝና ኢና ንኸይድ። ከመይ ጸኒሕኩም? ከመይ ውዒልኩም? ከመይ ኣለኹም? ብናራ እስኪ ንገረና። ሕጂ ከምዚ ማይ ገለ ክትብል ከለኻ ወይ ድማ ዝተፈላለዩ ናይ እንስሳታት ናይ ገለ ክትዛረብ ከለኻ ገለ እያ እምበር። ኣብኡስ ኣይበጻሕካን ደላ፣ ቁሩብ ከቢዳ ኣላት እያ። ኣነ ደኣ እቱ ኖ፣ ኖ፣ ምስ ትርስዕ በልካስ ኢኻ፣ ኖ፣ ከምዚ ኣብ ፍትሓዊ ክብሎ ዝጸንሕ፣ ኣብዚ ዝመጻእካ ቃልሲ ካልእ መድረኽ እዩ ዝኾነካ። ኣራይ፣ ተዘኪርካያ ግን ንገረኒ ኢኻ፣ ኣራይ። ተኸይደሲ፣ እቲ ኢለስ ከመይ ውዒልኩም ክብልሲ ብቋንቋኦም ጽቡቕ እዩ፣ ምሽ? እወ፣ ጽቡቕ። ደስ ዝብሎ እዩ ንዓቶም። እወ። ሕራይ በል፣ ናብ ሳልሳይ ሕቶኻ ከነብል ኢና። ኣብቲ ብጻውዒት መራሕቲ ናይ ሳልሰይትን ሓምሸይትን ክፍልታት ብ16 ሰነ 1968 ኣብ ዓረዳይብ ዝተኻየደ ኣኼባ፣ በቶም ናይቲ ምእራም ምንቅስቓስ ዘካይዱ ዝነበሩ ተጋደልቲ ዝቐረቡ እማመታት ዘርዝር። ካብቶም ዝቐረቡ እማመታት ቀዳማይ፣ ሰራዊት፣ ዝነበራ ክፍልታት ኩለን ሓቢረን ምዱብ ሰራዊት ወይ ድማ ናይ ሓባር ሰራዊት ምህላው። ካልኣይ፣ እቲ ብሃይማኖት ወይ ብካልእ ከባቢያዊ ዝነበረ ናይ ጥርኑፍነት ናብ ሓባር ንምምጻእ። ጆኻ ግዜ ኣለካ። ሓንቲ ኢኻ ረኺብካ ዘለኻ። እታ ሕቶ፣ ኣብቲ ብጻውዒት መራሕቲ ናይ ሳልሰይትን ሓምሸይትን ክፍልታት ብ16 ሰነ ኣብ 1968 ኣብ ዓረዳይብ ዝተባህለ ዝተኻየደ ኣኼባ በቶም ናይ ምእራም ምንቅስቓስ ዘካየዱ ዝነበሩ ተጋደልቲ ዝቐረቡ እማመታት ዘርዝር እያ ትብል ነይራ። ቀዳመይቲ ክፍልታት ኣፍሪስካ ሓደ ዝተጠርነፈ ሰራዊት ክቐውም፣ ካልኣይቲ መሪሕነት ኣብ ሜዳ ክትህሉ፣ ሳልሰይቲ ኸኣ መሰል ህዝቢ ክሕሎን ብዝመረጾም ሽማግለታት እንዳተመሓደሩ ኣብ ሰውራ ክሳተፉን እየን ነይረን። ካብዚአን ከኣ ሓንቲ ጥራይ ኢኻ መሊስካ፣ ስለዚ ሓደ ነጥቢ ክትወሃበካ እያ። ዑመር ኢድሪስ። ዑመር ኢድሪስ፣ ኣብ ከርከበት እንታይ ኢኻ ትሰርሕ? መምህር እየ። መምህር። እዎ። እሞ ናብ ሳልሰይቲ ሕቶና ዶ ክነብል? ሓራይ። ሓራይ። ስሙር ሓይሊ ክቐውም እንከሎ 12 ዝኣባላቱ ግዝያዊ ሰውራዊ መሪሕነት ተመሪጹ ነይሩ። ካብዚኦም ዝተመርጹ 12 ኣርባዕተ ጥቐስ። ግዜ ኣለካ? ካብ 12 ኸኣ ኣርባዕተ ጥራይ ኢና ሓቲትና። ኢሳያስ ኣፈወርቂ። ሓደ። ረመዳን መሓመድ ኑር። ክልተ። እድሪስ መሓመድ ኣደም። ቀጽል። ዓሊ ሰይድ ዓብደላ። ቀጽል። እተን ክቖጽረን ዝጸናሕኩ ክንደአን እየን? ክልተ መሊስካ ኣለኻ። ስሙር ሓይሊ ክቐውም ከሎ 12 ዝኣባላቱ ግዝያዊ ሰውራዊ መሪሕነት መሪጹ ነይሩ። ካብኣቶም ኣርባዕተ ጥቐስ እያ ትብል ነይራ። ኢሳያስ ኣፈወርቅን ሮሞዳን ሓመድ ኑርን ዘርዚርዎም ኣሎ። ካልኦት መሓመድ ኣሕመድ ዓብዱ፣ መሓመድ ዓሊ ዑመር፣ ዑመር ዳምር፣ ኣብርሃም ተወልደ፣ ዓብደላ ሳፊ፣ ዓብደላ ዩሱፍ፣ ኣሕመድ ኢብራሂም፣ ሓምድ ሳልሕ፣ ዓብደላ ኢድሪስን መሓመድ ዑመር ዓብደላን እዮም ነይሮም። ካብዚኦም ከኣ ክልተ ጥራይ ጠቒስካ፣ ክልተ ነጥቢ ከኣ ወሲድካ ኣለኻ ዑመር። ፍትሓዊ፣ ፍትሓዊ፣ ኣብ ስነ ጥበብ ምስ ጽሑፍ ዝተሓሓዝ ስራሓት ኣለካ። ናይ ትርጉም መጽሓፍ እውን ጽሒፍካ፣ ኣዳሊኻ። ንስኺ ከማን ርእይቶ ሂብኪ። እወ፣ ርእይቶ ሂበ። እቲ ዝገርመኒ ግን ብዙሕ ታሪኽ፣ ብዛዕባ ታሪኽ ካብ ተዛረብና ማለት እዩ፣ ናይ ብዙሕ ታሪኽ ነንብብ ኢና። እታ መጽሓፍካ ኸኣ ናይ ፍቕሪ እያ። ሕጅስ ናይ ፍቕሪ ታሪኽ ግን ብዙሕ ኣይረክብን እየ። ከምኡ ትረክብ ዶ? ስለምንታይ እዩ ናይ ፍቕሪ ታሪኽ ደይብሉ ድዩ ኮይኑ? ፍቕሪ ታሪኽ የብሉ። ዋይ፣ ዘይብሉ እኮ ኣይኮነን። ኣሎ፣ ግን ንሕና ብዙሕ ፋሕተርቲ ኣይኮናን። ዝበዝሐ ግን ናይ ህዝብታት ታሪኽ፣ ናይ ህዝቢ እውን መጺኻ ኣብ ገለ ክፋሉ እዩ እምበር ህዝብታት ይፋቐሩ እዮም ማለት ሲ። ብጣዕሚ። ሕጂ እንታይ ክኸውን ይኽእል ትብል? ዋይ፣ ከምቲ ዝበልኩኺ እንዲ ሓደ እቲ ንሕና ዝበዝሕ ግዜ ፋሕተርቲ ኣይኮናን። ንኣብነት ዝቐለለ ክንዛረብ ናይ ተስፋዬ ገብረኣብ ኣብ በዓልቲ ቲራቨሎ ኣብ ብሔረ ብዳዌት ናይ ኦቤሪን ሆሚን ዘሎ ዛንታሲ ፈጺምና ንሕና ፈትሽና ረኺብና ኣይንፈልጥን። ብሮሜን ጁልየትን ኢና ዝያዳ ኮስኪስና ዓቢና ማለት እዩ። እሱ ኢና ንፈልጥ ዛንታ ንብሎ። ሶ ናይ ፍቕሪ ዛንታ ኣይኮነን፣ ትራጀዲ እዩ። ግን ሕጂ ናይ ምፍሓር ናይ ምልላይ ጸገማት ገለ ስለ ዘለና ክኸውን ይኽእል እምበር ስለ ዘየለ ዛንታ ገለስ ኣይኮነን። ኣብ መንጎ ብሄራት ከማን መዓት ብዙሕ ናይ ፍቕሪ ዛንታ ኣሎ። ኣብ መንጎ ትግረን ትግርኛን፣ ኣብ መንጎ ናራን ኩናማን፣ ኣብ መንጎ ኩናማን ትግርኛን፣ ኣብ መንጎ ብሌንን ትግርኛን ብሌንን ትግረን መዓት መቑጸሪ ዘይብሉ ኣብቲ ናይ ባንዲተሪ ኣብ ናይ ዘመነ ዝምታ ዝነበረ እዋን መዓት ብዙሕ ዝምታ ዘስዓቦ ናይ ፍቕሪ ዛንታትሲ ኣሎ። ኣሎ። ኣረ፣ ናይ ፍቕሪ ታሪኽ እንተጽኒዑ ናይ ታሪኽ ተመራማራይ ክንብሎ ንኽእል ዶ? ማሲ ክብሪ ንህቦ ዶ ንኸውን? ዋይ፣ ዋ፣ ክኸውን ይኽእል እዩ። ማለትሲ ስነ ሕብረተሰብን ታሪኽን የጣምር ኣሎ ማለት እንድዩ፣ ክኸውንሲ ይኽእል እዩ። ሓራይ። እሞ ከምኡ እንተሃሊኹም ኣጽንዕዎ ኢኹም። ሓራይ። ፍቕሪ ከዘይሃልዎ ማሕበራዊ ናብራሲ ጎደሎ እዩ፣ ዋላ እቲ ታሪኽ እውን ይጎድል እዩ። ሓራይ። ናብ ሳልሰይቲ ሕቶኻ ክነብል ኢና። ሓራይ። ቀዳማይ ወገን ህዝባዊ ሓይልታት ሓርነት ኤርትራ ኣብ ስዶሕ ዒላ ዝተባህለ ቦታ ቀዳማይ ዋዕልኡ ድሕሪ ምክያድ ካብ ዘሕለፎም ውሳኔታት ኣርባዕተ ጥቀስ። ቀዳማይ ወገን፣ ሓደ ነቲ ዘበነ ክፍልታት ዝነበረ ንዕኡ ተቓዊሙ፣ ካልእ ነቶም ሽዑ ዝነበሩ መራሕቲ ንበዓል ዑስማን ሳልሕ ሳበ ከም ኣማኸርቲ ገለ እምበር ከም መራሕቲ ከይቅበል፣ ሳልሳይ ኣብ መንጎ ተጋደልቲ ዝነበረ ኣፈላላይ ብሃይማኖት ብቀቢላ ንዕኡ ከም ዝቃወም። ወስኽ፣ ግዜ ኣለካ። ምስ እተን ዝነበራ ካልኦት ወገናት ከዓ ሕብረት ክህሉ ንኽሓብር ማለት እዩ። ሓራይ፣ ካብተን ዝርዝራት ክልተ ረኺብካ ኣለኻ፣ ፍትሓዊ፣ 2 ነጥቢ ማለት እዩ። ቀዳማይ ወገን፣ ህዝባዊ ሓይልታት ሓርነት ኤርትራ ኣብ ስዶሕ ዒላ ዝተባህለ ቦታ ቀዳማይ ዋዕልኡ ድሕሪ ምክያድ ካብ ዘሕለፎም ውሳኔታት ኣርባዕተ ጥቀስ እያ ትብል ነይራ። ቀዳመይቲ ንጸረ ሃገራዊ መስመር ጠቕላሊት መሪሕነት ቅያዳ ኣልዓማ ምቅዋም፣ ካልኣይቲ ንድልየት ህዝብን ተጋደልትን ምውካል፣ ሳልሳይ ሓድነት ንምርግጋጽ ቀቢላዊ፣ ወገናውን ሃይማኖታውን ስምዒታት ምውጋድ። እዚኣ መሊስካያ ኢኻ። ስሩዕ ትምህርቲ ብምሃብ ንቕሓት ተጋደልትን ህዝብን ክብ ምባል። ሓምሸይቲ ኸኣ፣ እዚኣ እውን መሊስካያ ኢኻ። ንኣማን ዓማ ይኹን ንላዕለዋይ ባይቶ ከይፈልጥ፣ ንዑስማን ሳበን ወልደኣብ ወልደማርያምን ድማ ከም ወዳእቲ ዘይኮነ ከም መሳርሕቲ ክቕበል። ክልተ ረኺብካ፣ 2 ነጥቢ ማለት እዩ። ኪዳነ ክፍለየሱስ ካብ ላዕለዋይ ጋሽ። ናብ ራብዓይ ሕቶና ኢና ነብል ዘለና። ከመይ ጸኒሑ ውድድር? ጽቡቕ። ናብ ካልኣይ መድረኽ ክትሓልፍ ተስፋ ኣለካ ዶ? እወ። ኣለካ? ተስፋ ኣለኒ፣ እወ። ደረጃኻ ኸ ቀዳማይ፣ ካልኣይ፣ ሳልሳይ ከመይ እዩ? ምስቲ ዝሓለፈ ውድድራት ስለ ዝተዓዘብካዮስ ክንደይ ክወጻ ኢልካ ትሓስብ? ሕጂ መቸስ ቅድሚ ሕጂ ጽቡቕ ኣምጽእ ነይረ። ሕጂ ኸኣ ከምኡ ከምጽእ ተስፋ እገብር። ሓራይ፣ ነዚኣ እንተመሊስካያሲ ተስፋ ኣለካ። እዋ። ሓራይ፣ ራብዐይቲ ሕቶ፣ እቲ ብተጋድሎ ሓርነት ኤርትራ ዝተወልዐ ካብ 1972 ክሳብ 1974 ዝቐጸለ ሓድሕድ ኲናት ኣብ መወዳእታ 1974 ደው ክብል ዘኽኣሎ ምኽንያት ግለጽ። ሓደ ኣብ ውሽጢ ተሓኤ ነቲ ኲናት ሕድሕድ ዝቃወሙ ስለ ዝነበሩ፣ ካልኣይ ህዝቢ እውን ኣብ መንጎኦም ኣትዩ ንዕርቂ ክሳብ ነበረ የካይድ ስለ ዝነበረ፣ ሳልሳይ ምውዳቕ ስርዓት ሃይለ ስላሴ ዘምጽኦ ምቹእ ኩነታት፣ ራብዓይ ህዝባዊ ሓይልታት ብኲናት ናይ ተሓኤ ክብዳህ ስለ ደይከኣለ። ሙሉእ መልሲ፣ ሙሉእ መልሲ። ኩለን ሓንቲ ብሓንቲ ረኺብካየን። እታ ሕቶ፣ እቲ ብተጋድሎ ሓርነት ኤርትራ ዝተወልዐ ካብ 1972 ክሳብ 74 ዝቐጸለ ሓድሕድ ኲናት ኣብ መወዳእታ 1974 ደው ክብለሉ ዝኸኣለ ምኽንያት፣ ቀዳማይ፣ ጽንዓት ህዝባዊ ሓይልታትን ብሓይሊ ክድምሰስ ዘይምኽኣሉን፣ ካልኣይ፣ ተቓውሞ ሃገራውያን ዲሞክራሲያውያን ተጋደልቲ ተጋድሎ ሓርነት ኤርትራ ንኲናት ሓድሕድ፣ ሳልሳይ፣ ጻዕሪ ህዝቢ ንስምረት፣ ራብዓይ ከኣ ምውዳቕ ስርዓት ሃይለ ስላሴ ዝፈጠሮ ምቹእ ኩነታት። ኣርባዕተን ረኺብካየን፣ ሙሉእ መልሲ። ኣንገሶም። ኣቤት። ሰረቐ። እዚ ኩነታት ኣየር ምዉቕ ኢሉ ኣሎ። ብፍላይ እዞም ካብ ከበሳ ዝመጸና ቆጭቆጭ ክብለና ይቐንዩ። ሎም መዓልቲ እኳ ደሓን ኣለና። እዚ ምስ ሕርሻዊ ኩነታት ይተኣሳሰር ድዩ? ጸገም የምጽእ ወላ ምቾት ከመይ እዩ? ንሰብ ጥራይ ድዩ ጸገም ዘምጽእ? እዋ፣ ዋላ ብሕርሻ ኩሉ ህይወት ክሳብ ዝሃለዎ፣ እቲ ዝኾነ ህይወታዊ ኸኣ ንዕኡ ከንብሮ ዝኽእል ኦፕቲማም ቴምፕሬቸር እዩ ዘድልዮ። እዚ ኸኣ ካብቲ ኩነታት ቁሩብ ውጽእ ዝበለ ሰብ ዝኾነ፣ ሕርሻ ኸኣ እንስሳታት ኣለዋ፣ ኣትክልቲ ኣለዋ፣ እዚ እውን ብምሉኡ ህይወታዊ። ስለዚ ካብቲ ሬንጂ ናይቲ ክኾኖ ዝግብኦ ተዳ ወጺኡ ግድን እዩ ዝጸልዎ። እሞ እንታይ ትጉስጉሱ ወይ እንታይ ተማኽሩ? እዋ፣ ሓደ ብዓብዩ እቲ ናይ ኣምጺእዎ ዘሎ እቲ ክሊማዊ ለውጢ፣ ንኹሉ ክፍለ ዓለም ዝጸሉ እዩ፣ ንኹልና ርዱእ እዩ። ስለዚ ኣብዚ ዝያዳ ኣብዚ ንሕና ክንገብሮ ንኽእል ወይ በዚ ደረጃ ንቕሓት ናይ ህዝብናን ዓቕምናን ዝያዳ ኣብቲ ሓምላይ ምግራብ ነቲ ኢንቫይሮንመንት ናብ ንቡር ወይ ድማ እቲ ኮንዲሽን ናይ ትሕዝቶ ኦክስጅን ናብ ንቡር ንምምጻእ ዝያዳ ዕትብ ኢልና ስራሕና እዩ። ንሕና እውን ዝቕይር እንተኾይኑ ከምዚ ዝበልካዮ እኮ ክንመጽእ ከለና ሓንቲ ገረብ ተኺልና ክንከይድ ኢና። ጽብቕቲ። እወ፣ ምኽንያቱ ዋላ ንዓናስ ኣረኻኺብልና ኣሎ። ሓራይ፣ ራብዐይቲ ሕቶኻ። እሺ። ኣብ ቀዳማይ ውድባዊ ጉባኤ ህዝባዊ ግንባር ዝጸደቐ ሃገራዊ ዲሞክራሲያዊ ፕሮግራም ካብ ዝተቐመጡ ዕላማታት ኣርባዕተ ጥቀስ። ኦኬ፣ ቀዳማይ ውድባዊ ጉባኤ ህዝባዊ ግንባር ኣብ 1977 ዝተኻየደ ኮይኑ፣ ካብቶም ቀንዲ ዝተቐመጡ ዕላማታት ከኣ፣ ሓደ ንናጽነት ኤርትራ ምቅላስ፣ ካልኣይ ንህዝብን መሬትን በብቑሩብ ሓራ ምውጻእ፣ ሳልሳይ ዲሞክራሲያዊ መንግስቲ ምትካል፣ ራብዓይ ኣብ ድሕረ ግንባር ትምህርትን ጎስጓስን ምዕባይ ወይ ድማ ኣብ ደጀን ቦታታት ትምህርትን ኣካዳሚ ወይ ድማ ናይ ፖለቲካዊ ኣካዳሚታት ምዕባይ። ኣለካ ግዜ፣ ቀጽል። ሕራይ፣ ክልተ ነጥቢ ኢኻ ረኺብካ ዘለኻ። ኣምለሶም፣ እታ ሕቶ፣ ኣብ ቀዳማይ ውድባዊ ጉባኤ ህዝባዊ ግንባር ዝጸደቐ ሃገራዊ ዲሞክራሲያዊ ፕሮግራም ካብ ዝተቐመጡ ዕላማታት ኣርባዕተ ጥቀስ እያ ትብል ነይራ። ቀዳመይቲ፣ ህዝባዊ ዲሞክራሲያዊ መንግስቲ ምትካል፣ ካልኣይ፣ ካብ ናይ ወጻኢ ኢድ ናጻ ዝኾነ ብነብስኻ ምኽኣል ዝተመርኮሰ ብውጥን ዝምራሕ ሃገራዊ ስርዓተ ቁጠባ ምትካል፣ ሳልሳይ፣ ባህልን ትምህርትን ስነ ኪነትን ሓለዋ ጥዕናን ምምዕባል፣ ራብዓይ፣ ማሕበራዊ መሰላት ሰራሕተኛታት ደቂ ኣንስትዮ፣ ማሕበራዊ ረድኤት ዘድልዮም ወገናትን ምሕላው፣ ሓምሻይ፣ ናይ ብሄራት ሓድነት ምድልዳልን ማዕርነቶም ምሕላውን፣ ሻድሻይ፣ ሓያል ህዝባዊ ሰራዊት ምቋምን እቲ ሰራዊት ንሃገራዊ ሓርነት ኣብ ዘካይዶ ብረታዊ ቃልሲ ስትራቴጂያዊ ህዝባዊ ኲናት ምኽታልን፣ ሻብዓይ፣ ናይ ሃይማኖትን እምነትን ናጽነት ምሕላው፣ ናይ ሰላምን ዘይሻራነትን ናይ ወጻኢ ሜላ ምኽታል እየን ነይረን። ካብዚኤን ክልተ መሊስካ። ዑመር ኢድሪስ ካብ ከርከበት። ዲጋ ከርከበት ኣብቲ ከባቢ ብምህላዉ ናይ ክሊማ ለውጢ ኣምጺሉ ዶ? ኣምጺእዎ። ካብ ባረንቱ ትጠልል ዶ ከርከበት? ናብኡ ዶ ክንከይድ? ጠሊ ብዙሕ የብሉን፣ ግን ደሓን እዩ። እቲ ኩነታት ቁሩብ ናብ ዛሕሊ ገጹ ኣቢልዎ። ካብቲ ዋዒ ዝነበረ ሲ ቁሩብ ናይ ዛሕሊ ኩነታት ኣየር ኣብ ግዜ ለይቲ ገለ መለ ደሓን እዩ። ስለዚ ኣብ ዝመጽእ ዘሎ ቡያ ኣብ ከርከበት እንተጌርናዮ ዝሓሸ ክኸውን እዩ ማለት እዩ። እወ፣ ምስ ከምሲን ገለ ደሓን እዩ። ጽቡቕ። ሓራይ፣ ናይ መጨረሻ ሕቶኻ እያ። ኣሉታዊ ሳዕቤናት ዘበነ ክፍልታት ግለጽ። ኣብ ሳልሳይ ክፍሊ ዝነበረ ናይ ጸንዓ ደጎለን ተርኣን ኣብ መንጎ ህዝቢ ግጭት ፈጢሮም። ኣብ ኣከለጉዛይ ሰራየ ዝነበረ ህዝቢ ሳሆ ናይ ተርኣን ጸንዓ ደጎለን ግጭት ተፈጢሩ ብሰንኪ እታ ናይ ክፍሊታት ጸገም። ካልእ ከማን ኣብዚ ናይ በርካ ኣብ ብሄረ ኩናማ ዝተፈጸመ ዘይስነ ምግባራዊ ዓዲ እብርሂም ኣንዲድኩም ተባሂሉ፣ ንዓዲ እብርሂም ተጀሲሶም ንኢትዮጵያ ንዓዲ እብርሂም ኣንዲዶም ተባሂሉ ንህዝቢ ኩናማን ዝወረደ ግዜ። ሓራይ፣ ክልተ ነጥቢ ረኺብካ ኣለኻ። ኣሉታዊ ሳዕቤናት ዘበነ ክፍልታት ግለጽ እያ ትብል ነይራ። ብዝርዝር ነቲ ንሃገራዊ ሓድነት ኣብ ሓደጋ ብምእታው ብብሄራዊ፣ ኣውራጃውን ሃይማኖታውን ኣተሓሳስባታት ትካላዊ ብምግባርን ብምኽራርን ንሃገራዊ ቃልሲ ኤርትራ ንድሕሪት ጎተቶ። ክፍልታት ኣብ ክንዲ ሃገራውያን ኣሃዱታት መለለዪ ብሄራውን ኣውራጃውን ምክፍፋል ኮና። ኣብ መንጎ ክፍልታት መሬትን ጽልዋን ንምስፋሕ ዝዕላምኡ ግርጭታት ኣኸተለ። እቲ ዝርዝራት ከኣ ከምቲ ክትብሎ ዝጸናሕካ ኣብ መንጎ ብሄራትን ሃይማኖታትን ክርፍስ ይካየድ ነይሩ ማለት እዩ። ፍትሓዊ እስቲፋኖስ፣ ብኸመይ ክንምህር ንኽእል ታሪኽ? ሕጂ እቲ ታሪኽ ምምሃር ሓደ ናይ ቲንኪንግ ሂስቶሪካሊ ዝብል ኣገባብ ኣሎ። እቲ ሰብ ብታሪኽ ክሓስብ ኣሎ፣ እቲ ኣተሓሳስባ ናቱ ከምኡ ክኸውን ኣሎ። እቲ ዝበሃል ናይ ንባብ ሕፅረት ኣሎ ገለ፣ እሱ መሸፈኒ ድኻም ኢለ እየ ዝሓስቦ ኣነ። ታሪኽ ግን ክንምህር እንተ ደኣ ኮይና፣ ሓደ ቀረብ ክህሉ ኣለዎ ሓበሬታ። ካልኣይ ተምሃራይ ኢንቨስቲጌት ክገብር ኣለዎ፣ ማለት ሓበሬታ ክእክብ ኣለዎ። ካልኣይ ነቲ ዝረከቦ ሓበሬታ ናይ ምትንታን፣ ኢንተርፕሬት ናይ ምግባር ናጽነት። ሳልሳይ ከዓኒ ነቲ ኢንተርፕሬት ዝገበሮ ኣብ መወዳእታ ሓደ ፐርስፔክቲቭ ወይ ከዓ ርእየት ከም ዝፍጥር ክግበር። ንታሪኽ ግን ብምንታይ ኢና ንምህሮ? ዝበዝሕ ግዜ ሜሞሪ ከም ዘሕድር ጌርና ጥራሕ ኢና ክንምህር ጸኒሕና ክሳብ ሕጂ። ዝዝክር ጥራይ ንገብሮ ማለት እዩ። ንምዝካር ጥራሕ ኢና ንገብሮ። ነቲ ናውሌጅ ኣይከውን፣ ዲፕ ናውሌጅ ኣይከውንን ኣሎ እቲ ጸገም። ሕጂ ንሱ እንተ ደኣ የዕሪናዮ፣ እዘን ክብለን ዝጸናሕኩ ኣገባብ እናተኸተልና እንተ ደኣ ምሂርና፣ እቲ ዝሓሸ ናይ ታሪኽ ፍልጠት ክህሉ ይኽእል። ከምዛ ናይ ኪዳነ ሽርሕታቱ፣ ጸገማቱ፣ መከርኡ ክስምዓካ ኣለዎ፣ ዳሓረይ ክትትንትኖን ክትዝክሮን ትኽእል ማለት እዩ። ክሳብ ሕጂ ባሂላትንላ እዛ ሓሳብካ። ደሓን ግዜ እንተ ዘይከይዳትኪ ሓንቲ ኣገባብ ኣመሃራ ንኣብነት፣ ተምሃሮ 26 ዙርያ ተዘይተጋግየ ዝነገሩኒ። እታ መምህር ኣብቲ ናይ ፖለቲካል ሂስትሪ ክትምህር ከላ ማለት እዩ። እንታይ ጌራ፣ ኣብ መንጎ እቲ ኤርትራሲ ኣብ ክልተ ትመቐል ዝብል ክትምህሮም ደልያ፣ ናይ በቪን ስፎርዛ ዝነበረ ውዕል ማለት እዩ። ነዚ ክትምህሮም እንታይ ጌራ፣ ኣብቲ ክላስ እትው ኢላ ነቶም ተምሃሮ ኣብ ክልተ መቒላቶም። ስለዚ ካብ ብሕጂ ንኔው ንስኻትኩም ኣብ ክልተ ፋሕ ዝበላ ክፍሊ ተመዲብኩም ኣለኹ ኢላቶም ነቶም ተምሃሮ። እቶም ተምሃሮ በቃ ክጻወርዎ ኣይከኣሉን ነቲ ስሜት። እንታይ ፈጢሮም ማለት እዩ? ምስቲ ዝነበረ ኩነታት ብትርጉም ኣተኣሳሲራ ምሂራቶም ማለት እዩ። ስለዚ ክሳብ ሕጂ እቶም ተምሃሮ መወዳእታ ምስ ኣበሉ በቃ ተፈላለዩ ኢላ መወዳእታ ኮፍ ምስ ኣበለቶም ነታ ታሪኽ ሽዑ ምሂራታ ማለት እዩ። ስለዚ ምትእስሳር ፈጢራትሉ ምስቲ ናቶም ፕረዘንት ሲቹዌሽን። ናይ ብሓቂ ብይን ጌራትሎም ማለት እዩ። ፋሕ ክብሉ፣ ቆላን ከበሳን ፋሕ ክብሉ። ጽቡቕ ኣገባብ እዩ። ኣኔልና ፍትሓዊ። ናብ ራብዓይ ሕቶኻ ክነብል፣ ናይ መጨረሻ ተወዳዳርን ናይ መጨረሻ ሕቶኻን እያ። ኣብ 1984 ብህዝባዊ ሰራዊት ካብ ዝተኻየዱ ሰለስተ ዓበይቲ ስርሒታት ዘርዝር። ኣብ 1984። 1984። ሓደ እቲ 33 ነፈርቲ ቅያ 18 ደቓይቕ። ሓደ። ድምፂ። 84 ናይ ነፈርቲ ቅያ 18 ደቓይቕ። ሳይለያየ። ሰሚዐ። 84፣ 84። እታ ሕቶ ብንጹር ኣብ 1984 ብህዝባዊ ሰራዊት ካብ ዝተኻየዱ ሰለስተ ዓበይቲ ስርሒታት ዘርዝር እያ ትብል ነይራ። እታ መልሲ ኸኣ መጥቃዕቲ ተሰነይ ዓሊ ግድር ወርሒ ጥሪ 1984፣ ምድምሳስ ውቃዊ እዝ መጋቢት 1984፣ ስርሒት ኮማንዶ ኣብ መዓርፎ ነፈርቲ ኣስመራ ኸኣ ኣብ ግንቦት 1984 እየን ነይረን። ክቡራት ተኸታተልትና፣ ንሎሚ ሒዝናልኩም ቀሪብና ዝነበርና ውድድር ታሪኻዊ ፍልጠት ቡያ ኣብ ዞባ ጋሽ ባርካ ኣብ መንጎ መንእሰያት ሰራሕተኛታት ቀዳማይ መድረኽ ኣብዚ ዛዚምና ኣለና። ኣብ ዝመጽእ መደብና ኣብ ካልኣይ መድረኽ ካብዚኦም ሰለስተ ውድድራት ዝተኻየዱ 12 ተወዳደርቲ ማለት እዩ፣ ዝለዓለ ነጥቢ ዘምጽኡ ኣርባዕተ ተወዳደርቲ ኣብ ካልኣይ መድረኽ ክወዳደሩ እዮም ንምፈጸምታ ማለት እዩ። ክሳብ ሽዑ ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሰብ ፍልጠት።